ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሰኑይ 23 ጥቅምቲ 2023 እዩ። ፈነወና ብዕለታዊ ዜና ክንፍልሞ ኢና። ኣርእስታት እንሆ። ብርጌድ ንሓመዱ ውዳቤታቱ ኣብ ዝተፈላለያ ሃገራትን ከተማታትን የሐይል። ንመራሕቲ ኣልሸባብ ዝጠቆመ 10 ሚልዮን ዶላር መቑሽሽ ተሰሊዑ። ኣፍሪቃ ሓድሽ ዝለዓለ ናይ ክለባት ኩዕሶ እግሪ ግጥም ጀሚሩ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ታሪኽ ኤርትራ ኣንጻርቲ ንኤርትራ ዘመሓድር ዘሎ ስርዓት ዝተፈላለየ ናይ ተቓውሞ ውዳበታትን ህዝባዊ ምልዕዓላትን ከምኡውን ምንቅስቓሳትን ተራእዩ። ካብቲ ኣብ ወጻኢ ሃገራት ዝተራእየ ዝዓበየ ተባሂሉ ዝተጸውዐ ህዝባዊ ምንቅስቓሳት ስምረትን ይኣክልን ክጥቀስ ይከኣል። እዚ ምንቅስቓሳት እዚ ኣብ መጀመርታ ዓቢ እኳ እንተነበረ፣ ምስ ግዜ ግን እናተገማምዐን እናተዳኸመን ይኸይዱ። ኣብዘን ዝሓለፋ ክልተ ዓመታት ኣንጻር ፌስቲቫላት ህግደፍ ኣንቂዱ ዝተላዕለ ብመንእሰያት ዝተዓብለለ ምንቅስቓስ ግን ምስ ግዜ እናዓመረን ኣባላቱ እናወሰኹን ይመጹ ኣለዉ። ኣብ ሓያሎ ሃገራት ዝርከቡ ኤርትራውያን በብኸተምኦም ብምጥርናፍ ብከተማን ሃገርን ይወዳደቡን መሪሕነት የቑሙን ኣለዉ። ኣብ ሃገራት ስዊዘርላንድ፣ ኔዘርላንድ፣ ስዊድን፣ ኖርወይ፣ ጀርመን፣ እስራኤል፣ ሕቡራት መንግስታት ኣሜሪካ፣ ኡጋንዳን ካልኦትን ድሮ ክጥርነፉ እንከለዉ፣ ናይ ካልኦት ሃገራት እውን ምድላዋት ኣብ ምክያድ ይርከቡ። ኣባላት ብርጌድ ንሓመዱ መብዛሕትኦም ካብ 2015 ንደሓር ካብ ኤርትራ ዝወጹ ኮይኖም፣ ዕድሚኦም መሰታ ናጽነት ኤርትራ ወይ ትሕቲኡ እዩ። ናይ ብዙሓት ኣቐዲሞም ዝተሰዱ ኤርትራውያንን ውድባትን ደገፍ ድማ ረኺቦም ኣለዉ። ብርጌድ ንሓመዱ መጀመርታ ነቲ ብስም መላእ ኤርትራውያን ዝዳሎ ፌስቲቫላት ህግደፍ ንምፍሻል ዝተበገሰ እኳ እንተኾነ፣ ኣብዚ ሕጂ እዋን ግን መደባቱ ብምስፋሕ ቃልሱ ናብ ኤርትራ ከም ዝኣቱ ክገብር ምዃኑ ኣብ ዝተፈላለየ ዋዕላታት ዘካይዱ ዘለዉ ኣባላቱ ይገልጹ። ንኣዝዮም ተደለይቲ መራሕቲ ሶማላዊ ጉጅለ ዕጡቕ ኣልሸባብ ኣሕመድ ድርዬ፣ ማሃድ ካራቴ፣ ጆሃድ ሙስጠፍን ኣቡበከር ዓሊ ኣዳንን ዝጠቆመን ኣበይ ከም ዘለዉ ዝሓበረን ንነፍሲ ወከፎም 10 ሚልዮን ዶላር መቑሽሽ ክወሃብ ምዃኑ ሕቡራት መንግስታት ኣሜሪካ ኣብ ዘውጻቶ ሓበሬታ ገሊጻ። ኤምባሲ ሕቡራት መንግስታት ኣሜሪካ ኣብ ኬንያ ከተማ ናይሮቢ ኣብ ዘርግሖ ስእሊ ናይቶም መራሕቲ ዘለዎ ፖስተር 10 ሚልዮን ዶላር መቑሽሽ ነዞም መራሕቲ ዘለዎ ዝጠቆመ ዝብል ይርከቦ። ኣብቲ ፖስተር ስእልታት እቶም መራሕቲ ክህሉ እንከሎ፣ እዞም መራሕቲ ኣልሸባብ ኣብ ሶማል፣ ኬንያን ጎረባብቲ ሃገራትን ግብረ ሽበራዊ መጥቃዕቲ ብምክያድ ብመቕተልቲ ኣሽሓት ሰባት ተሓተቲ እዮም። ኣበይ ከም ዘለዎ ዝሓበረ 10 ሚልዮን ዶላር መቑሽሽ ኣሎ። ኣቐዲሙ ዝሓለፈ ዓመት መንግስቲ ኣሜሪካ ኣብ ዘውጽኦ ምውዕዋዕ፣ ንነዊሕ ዓመታት ምክትል ኣልሸባብ ኮይኑ ዝመርሐ፣ ሕጂ ግን ኣበይ ከም ዘሎ ዘይፍለጥ ኣቡበከር ዓሊ ኣዳን ዘትሓዘ 10 ሚልዮን ዶላር ተመባጺዑ ነይሩ። ዛጊት ግን ኣሰሩ ክርከብ ኣይከኣለን። እዞም መራሕቲ ኣልሸባብ ኣብ ማንዳ፣ ኬንያ፣ ኣብ ልዕሊ መዓስከር ሓይሊ ባሕሪ ኣሜሪካ ናይ ዝተኻየደ መጥቃዕትን ሞት ሰለስተ ኣሜሪካውያንን ተሓተቲ ምዃኖም እውን ብኣሜሪካ ይኽሰሱ። ኣብ ኣፍሪቃ ብዓይነቱ ሓድሽ ዝኾነ ኣብ መንጎ ዓበይቲ ናይ ሃገራት ኩዕሶ እግሪ ክለባት ዝካየድ ግጥም ዝሓለፈ ዓርቢ ጀሚሩ። እዚ ኣፍሪካን ፉትቦል ሊግ ወይ ከኣ AFL ኣፍሪቃዊ ክበብ ኩዕሶ እግሪ ዝተሰምየ ናይ ክለባት ውድድር ኣብ መንጎተን ዝበለጻ ጋንታታት ዝካየድ ኮይኑ፣ ኣብ ዕቤት ኣፍሪቃ ኩዕሶ እግሪ ዓቢ እጃም ክጻወት ትጽቢት ይግበረሉ። እቲ ጸወታ ዝሓለፈ ዓርቢ ኣብ ታንዛንያ ኣብ መንጎ ግብጻዊት ክለብ ኣል ኣህልን ታንዛንያዊት ክለብ ሲምባን ዝጀመረ ኮይኑ፣ ሸሞንተ ጋንታታት ዝሳተፎ ናይ ኣውዲቕካ ምሕላፍ ግጥም እዩ። እዚ ብምውሃድ ፊፋን ካፍ ናይ ኣፍሪቃን ጀመረ ውድድር ንዓመታ 24 ጋንታታት ከሳተፎን ተዓዋቲት ጋንታ ድማ 4 ሚልዮን ዶላር ክትሽለም ምዃናን ተገሊጹ። እዚ ሓድሽ ጸወታ ክሳብ ተፈላጥነት ረኺቡ ብዓበይቲ ቴሌቪዥናት ዝመሓላለፍ ንግዜኡ ብዩትዩብ ብቐጥታ ክፍኖ እዩ። ኣብ መጻኢ እውን ናይ ሻምፒዮንስ ሊግ ኤውሮጳ ቅርጺ ክሕዝ ትጽቢት ይግበረሉ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።